ሕራይ፣ ሰላም ሰላም ተኸታተልቲ መደብና፣ መደብ ደቂ ሓደ ልቢ፣ ከመይ ኢልኩም ውዒልኩም፣ ከመይ ኢልኩም ኣምሲኹም፣ ከመይ ኢልኩም ቀኒኹም? ከምቲ ወትሩ ሰላምኩም ትብሉ ተጠራጢረ ኣይፈልጥን። እቲ ምንታይ ሰላም ዝዘርእ ሰላም ክዓጽድ ተፈጥራዊ ባህሪ እዩ። ኣብ ዓለም እቲ ዝኸበረ ዋጋ ዝኸፈለ እንተሎ ንሰላም ህዝቢ ኤርትራ እዩ። ስለዚ ኣብ ኩሉ ኩርናዓት ዓለም ኮንኩም ትከታተሉ መደብና፣ መደብ ደቂ ሓደ ልቢ፣ ደጊመ ሰላም፣ ከመይ ቀኒኹም እብለኩም። እምበኣር ናይ ሎሚ ምሸት ኣርእስትና ስነ ጥበባውያን መስትያት ሕብረተሰብና ዝብል ኣርእስቲ ኢና ክነምስይ። ስለዚ ኣብዚ መደብና፣ መደብ ደቂ ሓደ ልቢ፣ ምናልባት ሎሚ ክንውድኦ ዘይንኽእል ክንከውን ኢና፣ ናተይ ርእይቶ ስለ ዝረ ጥራሕ ዝኾነ። ጽባሕ ግን፣ ማለት ጽባሕ ክብል ከለኹ ኣብቲ ዝመጽእ ዘሎ ፕሮግራምና ግን ንህዝቢ ዕድል ክህብ እየ። ናተይ ትዕዝብቲ ጥራሕ ሎሚ ክገልጸልኩም። ስነ ጥበባውያን ናይ ኤርትራ እንታይ እዮም ዝመስሉ? ከመይ እዩ? ናበይ እዩ? እዚ ኩሉ ግዜ ሕጂ ከም ንዓኹም ትገልጽዎ ንዓኹም እዩ። እቲ ኣነ ዝገልጾ ኸኣ ኣነ ስለ ዝኾንኩ ሕጂ ኣብቲ ናተይ መደብ እየ ከብለኩም ሎሚ። ስነ ጥበባውያን ሃገርና ከም ንፈልጦ ዓቢ ኣበርክቶን እጃምን ዝገበሩ ኣብ ሃገር ኤርትራ እዮም። ካብ ቀዳሞት ኣቦታትና ኣትሒዝካ ንስለ ሃገርን ህዝብን ዘይከፈልዎ ዋጋ የለን እንተበልካ ምግናን ኣይኮነን። ስነ ጥበብ እንታይ ስለ ዝኾነ እዩ እዚ ኩሉ ሰብ ዝሃርፎን ዝፈትዎን ዘፍቅሮን? ስነ ጥበብ መስትያት ሕብረተሰብ እዩ። ስነ ጥበብ ኩሉ ግዜ ናይ ሓንቲ ሃገር ታሪኽን ዛንታን ጸሚቑ ዘቕርብ፣ ናብ ዓይኒ ሰማዒ፣ ናብ እዝኒ ሰማዒ ዘቕርብ ሓደ ክኢላ ወይ ከኣ ከያኒ እዩ። ስለዚ ስነ ጥበብ ክንብል ከለና ኣብ ግዜ መግዛእቲ ናይ ደርጊ ይኹን ናይ ካልእ ኣቦታትና እንታይ ኢሎም እዮም ነዛ ሃገር እዚኣ ዝዝይሙላ ነይሮም? ነዚ ህዝቢ እዚ ኸኣ ኣብ እዝኒ ሰማዒ ብኸመይ ቋንቋ እዮም ዘረድእዎ ነይሮም? ስለዚ ኣብ ከምዚ ኩሉ ግዜ ኣድሂብና ኸኣ ሎሚ ምናልባት ንሕና ዘለናዮ ሃዋሁን ዘለዎ ስነ ጥበባውያን እውን ከም ናተይ ርእይቶ ገለ ነገር ክብል ስለ ዝደለኹ እየ። ምኽንያቱ እዚ ክንብሎ ዝጸናሕና ካብ ኮነ ስነ ጥበብ ኩሉ ግዜ ኣብ ኤርትራ ዓቢ ኣበርክቶ ዝነበሮን ንስለ ሃገርን ህዝብን ከቢድ ዋጋ ዝኸፍሉ ስነ ጥበባውያንና ነይሮምን ኣለውን እንተኾይኖም፣ ሕጂኸ ኣብዚ ዝመጽእ ዘሎ ከመይ ይመስል፣ ኣበይ ገጽና ከ ንኸይድ ኣለና ኸኣ ገለ ናተይ ትዕዝብቲ ዝረኣኽዎን ዝሰማዕኽዎን ገለ ነገር ንሎሚ ክብለኩም እየ። እምበኣር ስነ ጥበባውያን ሃገርና፣ ብፍላይ ኣብ ሃገረ ኤርትራ ስነ ጥበብ ኣዝዩ ምቁርን ምኡዝን እዩ። ንያታናን ባህልናን ታሪኽናን ጸሚቑ ንሕብረተሰብና ኣብ ነፍሲ ወከፍ ኣብ ገገዝኡ ከሎ ኣብ እዝኒ ሰማዕን ኣብ ዓይኒ ተዓዛብን ዘቕርብ እዩ። ስለዚ ንኣብነት ኣብ ግዜ ሰውራ ክንብል ከለና ህዝቢ ኤሪትራ ከመይ ገይሩ እዩ ነዚ ናጽነት ኣምጺዎ እንተኢልና ስነ ጥበብ ዓቢ እጃም ነይርዎ። ስለዚ ሓይሊ ከም ዝነበሮ ፈሊጡ እቲ መንግስቲ ኸኣ ንስነ ጥበባውያን ሓለፋ ዘለዎ ኣበርክቶ እናገበረ፣ ኣብ ግዜ ሰውራ ኸኣ ነቲ ሓደ ስነ ጥበብ ከስምዕን ከርእን እዩ ዝበሎ ኸኣ ንድሕሪት እናሰሓበ፣ ከምቲ ናይቲ ሃገር ክብርታት እናሃበ ኸኣ ኣብዚ ዘለናዮ ደረጃ ንኽንበጽሕ ዝገበረና ዓቢ ኣበርክቶ ዝነበረ ስነ ጥበብ ሃገርና እዩ። ሰላም ሚኪ፣ ሚኪ ስታቲለ፣ ከመይ ከ ደሓን ዲኹም? ሰላም ኩልኹም ብሓፈሻ እቶም ሕጂ ትኣትዉ ዘለኹም። እምበኣር ንሕና ኤርትራውያን እዚ ካብ ኮነ ስነ ጥበብና፣ ስለዚ ስነ ጥበብ ቃሉ ብቃሉ ንሓንቲ ሃገር ጥቕልል ኣቢሉ ጽሙቕ ኣቢሉ ኣብ ነፍሲ ወከፍ ልብናን ዓይንናን እዝናን ዘረክበና ካብ ኮነ፣ ብኸምኡ ኸኣ ካብ ዝተጠቐምናሉ ኣዝዩ ጠቓሚ ከም ዝኾነ ሕብረተሰብና ፈልጥ፣ መንግስትና ኸኣ ፈልጥ እዩ። ከምኡ ስለ ዝኾነ ኸኣ ኣብ ሰውራ ኤርትራ ናጽነት ንምምጻእ እዞም ኣዚና ንምክሓሎም ስነ ጥበባውያንና ቅድሚ ሰውራ ምጅማሩ እውን ኣቦታትና ዝነበሩ ንስነ ጥበብ ከመይ ገይሮም እዮም ዝገልጽዎ? ኣብ ግዜ ኣብ ትሕቲ ጸላኢ ከለዉ ብኻልእ ቋንቋ ገይሮም እዮም ዝገልጽዎ። እቲ ጸላኢ ከም ዘይፈልጦም በውሊዕ ገይሮም ይገልጽዋ ንሃገር፣ ብሓምራ ላመይ ኢሎም ይገልጽዋ ንሃገር፣ ብኣርባዕተ ፊደላ ይገልጽዋ ንሃገር። ምኽንያቱ ኣብቲ ውሽጢ ኣዝዮም ጥበበኛታት እዮም። ካብዚ ዝተበገሰ ኸኣ እዩ ስነ ጥበብ ዝበሃል። መሃዚ እዩ ስነ ጥበብ። ከመይ ገይሩ ኣብ እዝኒ ሰማዒ ነዛ ሃገርን ነቲ ህዝብን ዝጠቅም ጸሚቑ ዘቕርብ እዩ። ንጸላኢ ኸኣ ኩሉ ግዜ እሾኽ ዝኾነ እዩ ስነ ጥበብ ዝበሃል። ስለዚ እምበኣር ኣብ ኤርትራ ንስለ ሃገር ኤርትራ ዝደረፍዎ ስነ ጥበባውያን ተኣሲሮም፣ ተቐጥቂጦም፣ ዝተረሸኑ እውን ኣለዉ። እሞ ስነ ጥበብ ሃገርና እዚ ካብ ኮነ ሕብረተሰብና ከመይ ገይሩ ይሪኦ? መንግስትና እውን ከመይ ገይሩ የኽብሮ እዩ ክንርኢ ደሊና ሕጂ። ምናልባት ኩሉ ግዜ ስነ ጥበባውያንና ኣዚና ኢና ነፍቅሮም፣ ኣዚና ኢና ኸኣ ነኽብሮም። ስለምንታይ? መስትያት ሕብረተሰብናን ታሪኽናን ሃገርናን ስለ ዝኾኑ። ስለዚ ስነ ጥበብ ክንብል ከለና እቲ መንግስቲ ማዕረ ክንደይ ባጀት ዝለዓሉ ንስነ ጥበብ፣ ኣብ ሰውራ ኤርትራ ኩሉ ግዜ ዓቢ ኣበርክቶን እጃምን ዝነበሮም ስነ ጥበባውያንና በቲ ውድብ ኣዝዩ ኣኽብሮትን ኣድንቖን ሓለፋን እናተገብረሎም እዮም እናዓበዩ መጺኦም። እዞም ኩሎም ንሕበነሎም ስነ ጥበባውያንና ናይ ውልቂ ዝደረፍዎ፣ ንውልቂ ኢሎም ዘበርከትዎ ኣይነበረን። ብውልቂ ዝተዋህቦም ግጥምን ዜማን እውን ኣይነበረን። እንታይ ደኣ፣ ኩሉ ናይ ሓባር እዩ፣ ንሃገር ዘፍቅር፣ ንሃገር ዘኽብር ደቕርበሎም። ስለዚ ኣብ ሰውራ ኤርትራ ነዞም ሕጂ ንሕበነሎምን ንምክሓሎምን ዘለና ኣቦታትና ኣዝዩ ዓቢ ኣበርክቶ ዝነበሮም፣ ንመንእሰይ ካብ ገዝኡ ወጺኡ ኣብ ግንባር ከም ዝስለፍ ዝገበሩ፣ ንኣብነት ሓንቲ ካብአን ይከኣሎ ትብል እዩ፣ ናይ ስነ ጥበባዊ ወድ ትኹል እዩ። ካልኦት ንኣብነት ክንደይ ክንብሎም፣ ግን ንኣብነት ጥራሕ እየ ዘቕርበልኩም ዘለኹ። እዚ ሕጂ እንታይ እዩ? ካበይ ዝተበገሰ እዩ? እዚ ሓይሊ እዚ ካበይ ዝመጸ እዩ? ካብቲ ውድብ እዩ። እዚ ውድብ ባይታ እንተዘይፈጥረሉ ነቲ ስነ ጥበብ ወይ ነቲ ስነ ጥበባዊ ከምኡ ገይሮም ምሓየሉ ዶ? ከምኡ ገይሮም ምነፍዑ ዶ? ከምኡ ገይሮም ምነፍዑ ዶ ክንብል ንኽእል ኢና። ስለዚ እዚ ኣበርክቶ እዚ ስለ ዝፈልጥ መንግስትና ኸኣ ንነፍሲ ወከፍ ስነ ጥበባዊ ኣብ ሃገረ ኤርትራ እቲ ጅግና ን20 ዓመት ኣብ ዝባኑ ወይ ከኣ ኣብ መንኩቡ ተሰኪሙ ዘሎ በዓል ብሬን ወይ ታንከኛ ዘይረኽቦ ክብርን መሰልን ዝተዋህቦ እንተሎ ኣብ ሃገርና ስነ ጥበብ እዩ። ንስነ ጥበባውያን ዝተዋህቦም ክብሪ እዚ ኢልካ ክትገልጾ ዘደንቕን ዘደንጹን እዩ። ስለምንታይ እዚ መንግስቲ ክንድኡ ዕድል ሂብዎም? ስለምንታይ እንድሕር ኢልና፣ ስነ ጥበባውያንና መስትያት ሕብረተሰብናን ሃገርናን ስለ ዝኾኑ እዮም። ንሃገርና ክገልጽዎ፣ ንታሪኽና ክገልጽዎ፣ ንባህልና ክገልጽዎ፣ ንባህልናን ሕብረተሰብናን ከኣ ክዕቅብዎ እዩ። ምኽንያቱ እቲ ውጥን ስነ ጥበብ ዝበሃል እሱ እዩ። ምኽንያቱ እዚ ካብ ኮነ እቲ መንግስቲ ከኣ ካብ ግንባር ስሒቡ ስነ ጥበብ ተባሂሉ ኣብ ምቹእ ቦታ ኣብ ኣስመራ ኩሎም እዞም ሕጂ ዘለዉ ስነ ጥበባውያን ዘለዉ ኣብ ኤርትራ ኣዝዮም በቲ መንግስትን ሕብረተሰብን ክቡራትን ሕፉራትን እዮም። ጽቡቕ እዩ። ምኽንያቱ ስነ ጥበብ ሓይሊ ኣለዎ። ስነ ጥበብ ኣዝዩ ምቁር እዩ። ስነ ጥበብ ከኣ ኣዝዩ ዓቃብን ኣዝዩ ከኣ ገላጽን እዩ። እዚ ስለ ዝኸውን ከኣ መንግስቲ ኤርትራ ካብቲ ታንከኛ ፈልዩ ነስመራ የምጽኦ። ካብቲ በዓል ከቢድ ብረት ፈልዩ ነስመራ የምጽኦ። ካብ መታሕት ኣምጺኡ ኣብ ኣስመራ የምጽኦ። እንታይ ክገብር እዩ? ክደርስ፣ ክዘይም፣ ክገጥም፣ ነዛ ሃገር እዚኣ ታሪኻ ክገልጸላ፣ ነዛ ሃገር እዚኣ ባህላ ክገልጸላ፣ ነዛ ሃገር እዚኣ ኸኣ ባህላን ታሪኻን ክዕቅበላ። እዚ እዩ ካልእ ቁንቁኛ የብሉ። ነዚ ኩሉ ሓለፋ ዝተዋህቦም ኣብ ምቹእ ቦታ ኮፍ ኢሎም ነዛ ሃገር እዚ ኸኣ እንታይ ክገብሩላ? ሓለፋ ዘለዎ ኸኣ ነቲ ሕብረተሰብን ሃገርን ክህብዎ ኣለዎም። ከምቲ ሓለፋ ዝተገብረሎም። እዚ ካልእ መግለጺ ዘለዎ ኣይመስለንን። ናይ ብሓቂ ግን ሓለፋ ተገይሩሎምስ ሓለፋ ክገብሩ ኣለዉ ዶ? ናይ ብሓቂ ኸ ስነ ጥበባውያን ድዮም እዞም ሕጂ ዝፈርዩ ዘለዉ ኣብ ኤሪትራ? ስነ ጥበብ እኮ ነዛ ሃገር እዚኣ ብባንዴራ ገይሮም በውሊዐይ እንተመሰሉ እንተደረፉላ፣ በርባዕተ ፊደል እንተደረፉላ፣ ብላም ሓምራ ላመይ ገይሮም እንተደረፉላ፣ እዚ ሕጂ እንታይ እዩ? ኣዝዩ፣ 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 ኣዝዩ ጠቓሚ ወይ ከዓ ምህዛዊ ስነ ጥበብ እዩ። ስለዚ ንመን ደሪፍካ ኢሉ ሓደ ኣውሊዐ ኢሉ ዝደረፈ ንመን ኢልካ እንድሕር ደሪፍ ኢልካዮ ወይ ከዓ እታ ሰማያዊት ኢልካ እንድሕር ኢልካ ሓቲትካዮ፣ ኣነ ንምንታይ ናቱ መግለጺ ኣለዎ። ኣርባዕተ ፊደላ ክንብል ከለና ኣብነት ኤሪትራ ተኽለ ተስፋዝጊ ዝደረፎ። ኣብ እስር ቤት ኣዲስ ኣበባ ምስ ኣተወ ግን እንታይ ኢሉ? ንዝሃብታ ሰበይተይ ኢሉ ገሊጽዎ። ብኸምኡ ተዋሒሶም ክንደይ ሽሓት ከፊሎም ካውጽኦሞ። ስጋብ መስዋእትነት ዝበጽሕ እውን ነይሩ። ምኽንያቱ ህቡብ ስለ ዝነበረ ብማኪና እንተፍላጥ ብዘይፍላጥ ከኣ ኣብዛ ዓለም ተፈሊና። ካልኦት ስነ ጥበባውያን ከም በዓል የማነ ባርያ፣ ከም በዓል ዓብደላጢፍ ኣብ ውሽጢ ሃገር ተቐጥቂጦምን ተኣሲሮም እዮም ንሜዳ ወጺኦም። ከም በዓል በረኸት መንግስተኣብ ይኹኑ፣ ከም በዓል ተኽለ፣ መን ኢና ንብሎ፣ ከም በዓል፣ ብሓፈሽኡ ኩሎም፣ ሓራይ ሓጺርኒ ኣሎ እቲ ቃላት ንኩሎም ክገልጾም ስለ ዘይክእል። እዚኦም ሕጂ እንታይ እዮም? ንሃገሮም ስለ ዘፍቅርዋ፣ ንሃገሮም ስለ ዘኽብርዋ፣ ብጥበብ ገይሮም ከኣ ነዚ ህዝቢ እዚ ኣብ እዝኑ፣ ኣብ ዓይኑ፣ ኣብ ልቡ፣ ኣብ ኣእምሮኡ የቕርብሉ። ስለዚ ስነ ጥበብ ሓያል እዩ። ንዝተሓብአ ታሪኽ ጎስጒሱ፣ ንዝተኸወለ ከኣ ቀሊዑ ዘቕርብ ናብ ሕብረተሰብ እዩ። እዚ ካብ ኮነ፣ እቲ ሕብረተሰብ ከኣ ነዚ ካብ ፈለጦ፣ ከም ኣፍቀሮ፣ እቲ መንግስቲ እውን ዘይተኣደነ ሓለፋ ገይሩሎም። ኣብነት፣ ኣብ ነፍሲ ወከፍ ኣስመራ ዘለዉ ስነ ጥበባውያንና መንግስቲ ኤርትራ ዝገበረሎም ሓለፋ እዚ ኢልካ ክትገልጾ ከማን የጸግመካ እዩ። ናይ ብሓቂ ግን እቲ ኩሉ ሓለፋ ዝተገብረሎም ነዛ ሃገር እዚኣ ከ ሓለፋ ገብሩላ ድዮም? የፍቅርዋ ድዮም? የኽብርዋ ድዮም? ንስሊኣስ ዋጋ ከፍሉ ድዮም? ምኽንያቱ እቲ መንግስትን እቲ ህዝብን ዋጋ ከፍለሎም ኣሎ። ካብ በረኻ ዝግብኣካ ብሬን ሒዝካ ኣብ በረኻ ክትኮን ዝግብኣካ ስነ ጥበብ ተባሂልካ ናብ ኣስመራ ትመጽእ። ኣብ ኣስመራ መጺኻ እንታይ ክትገብር ኢኻ ግን? ነስመራ ምስ መጻኻ ንኤርትራ ክትሸይጥ፣ ንኤርትራ ኣሕሊፍካ ክትህባ፣ ንኤርትራ ኣብ ውሽጣዊ ረብሓኻ ክትእትዋ፣ ከምኡ ድዩ? ኣይኮነን። እንታይ ደኣ? እዚ ሓለፋ ናትካ፣ ሓለፋ ንህዝብን ሃገርን ንታሪኽን ክተቕርብ ጥራይ። ሕጂ እዞም ሕጂ ዘለዉ ስነ ጥበባውያን ናትና ግን ብመሰረቱ ስነ ጥበብ ዝተረድኦም ኣይመስለንን። ንስነ ጥበብ እውን ኣይፈለጥዎምን። እቲ ተዋሂብዎም ዘሎ ሓለፋ ናይ ብሓቂ ነዛ ሃገር እዚኣ ታሪኻ ዓቂቦም፣ ባህላ ዓቂቦም፣ ኩሉ ምስጢራታ ዓቂቦም ነዛ ሃገር እዚኣ ክኸዱ፣ ክደርሱላ፣ ክገጥሙላ፣ ክዝይሙላ እዩ እቲ መንግስቲ ሓለፋ ሂብዎም። ኣብ ከምኡ ግን ኣለዉ ድዮም? ብናተይ ትዕዝብቲ ኣብ ከምኡ የለውን። ኣብ ከምኡ የለውን። ኣብ ምንታይ ደኣ እዮም ዘለዉ እንተኢልና፣ ኣብ ውልቂ ረብሓ ናቶም። ንኣብነት እዞም ኩሎም ንደገ ዝተሰዱ ስነ ጥበባውያን፣ እቲ መንግስትን ህዝብን ሓለፋ ተገይርሎም፣ ተኾስኪሶም ከም ስነ ጥበባውያን ተባሂሎም እዮም ናብቲ ሃገር ክብሪ ተዋሂብዎም። ስጋብ ንደገ ብሕጋዊ ዝመጹ፣ ነዛ ሃገር እዚኣ ከበርክቱ ኢሎም እቲ ሓለፋ ዝተገብረሎም፣ ካብቲ በዓል ብሬን፣ ካብቲ ኣቦ ሸውዓተ ቆልዑ ኣብ ግንባር ዘሎ ሓለፋ ተገይርሎም፣ ነዛ ሃገር ክዝይሙላ፣ ነዛ ሃገር እዚኣ ኸኣ ታሪኻን ባህላን ክዕቅቡላን እዮም ሓለፋ ተዋሂብዎም ኣብ ኣስመራ ኮፍ ኢሎም። ስጋብ ንደገ ኸኣ ኣዝዩ ክቡር ዝኾነ ዕድል ኣጋጢሞም፣ ነዛ ሃገር እዚኣ ኸኣ ክደርፉላን ክዝይሙላን። ኣብዚ ምስ መጹ እንታይ እዮም ዝገብሩ? ተቐዳዲሞም ኣሳይለም ሓቱ። ኣብዚ ምስ መጹ እንታይ እዮም ዝገብሩ? ክፉእ ናይቲ ሃገር እዮም ዝገልጹ። ዘለን ዘየለን። ንምንታይ? እቲ ተዋሂብዎም ዘሎ ክብሪ ዓቢ እዩ። ዓበይቲ ስነ ጥበባውያን ተባሂሎም ብስነ ጥበብ ከኣ ነቲ ሽም ወሪሶሞ። ናይ ብሓቂ ስነ ጥበባውያን ድዮም? እወ። ዘየምቲ ድዮም? እወ። ገጠምቲ ድዮም? እወ። ናይ ብሓቂ ድዩ? ዘያሚ ገጣሚ እንተኾይኑ፣ ኣፍልጦ ኸኣ እንተለዎ፣ ኣብ ጌጋ ዓለም ክዋፈር ኣይክእልን እዩ። ዘይ ስነ ጥበባዊ፣ ስነ ጥበባዊ ክብሪ ተዋሂብዎ ሓደ ደራፊ ተባሂሉ እተዋሃቦ ግን ነቲ ስነ ጥበብ ትርጉም ይፈልጦን እዩ። ነቲ ተዋሂብዎ ዘሎ ክብሪ እውን ኣይፈልጦን እዩ። ከም ሰቡ እኮ ብሬን ዓጢቑ ኣብቲ ግንባር ክኸውን እዩ ዝግብኦ። ሓለፋ ዝተዋህቦ ግን ነታ ሃገር ክዝይመላን ክገጥመላን እዩ እቲ መንግስቲ ሂብዎ። እዞም ኣብ ኣስመራ ዘለዉ ሕጂ ስነ ጥበባውያን ግን ኣብ ውልቃዊ ረብሕኦም ተዋፊሮም፣ ነቲ ባህሊ ናትና ብጽዩፍ ዝገልጹ ንሳቶም፣ ብሕማቕ ነገር ዘቕርቡ ንሳቶም፣ ባህልና ዓቂቦም ዘየምጽኡ ዘይኮነስ ንባህልና ዘይነበረ ኣብ ኮመዲ ናቶም እንተሪእኹሞ ተቋየቑቲ፣ ተጻረፍቲ፣ ከምኡ ድዮም ኣቦታትና? ኣይኮኑን። እኳ ደኣ ብስመን ዘይጸውዕወን ክብሪ ዘለዎም እዮም ኣቦታትና። ብስም በኹሪ ወዶም ዝጽውዑ ኣቦታትና እዮም። ብስም በኹሪ ጓሎም ዝጽውዕኦም ኣዴታትና እዮም። ነዚ ክብርታት ባህሊ ናትና ግን እንተሪእኹሞ ኣብ ምንታይ እዮም ዘምጽዎ? ኣብ ተጻራፊ፣ ኣብ ተቋያቒ፣ ኣብ ሓማዪ፣ ኣብ ዘየሎ ሕንቅል ሕንቅሊተይ ነቲ ስነ ጥበብ ከይፈለጡ ሓፍ ኣቢሎም ነዚ ሕብረተሰብና ከምቲ ዘይነበረ ናብዚ ሕብረተሰብ ናብዚ ወለዶ እዚ የምጽኡ። እንተሪእኹሞ ተቋያቒ ኮሜድያን፣ ተጻራፊ ኮሜድያን፣ ሓማዪ ኮሜድያን እንተዘይኮይኑ ነዚ ሕብረተሰብ እዚ ታሪኹ ገሊጹ፣ ባህሉ ገሊጹ ኣብ እዝኒ ሰማዒ ዘቕርብ ስነ ጥበባዊ ኣሎ ኣብ ኣስመራ ኢለ የሕፍረና ኣሎ። ንኹልኹም ኣይኮንኩን፣ ኩላኹም ንፉዓት ክትህልዉ ትኽእሉ ኢኹም ኣብኡ። ኣብቲ ማእኸል እቶም ንፉዓት ግን ኣዕናዊ ናይ ታሪኽ፣ ኣዕናዊ ናይ ባህሊ ዘለኹም ትበዝሑ። ነቲ ዝተዋህበኩም ሓላፍነት ዘንጊዕኹም ከኣ ኣብ ውልቃዊ ረብሓኹም ከኣ ተዋፊርኩም ትርጉም ባህሊ ኣይትፈልጡ፣ ትርጉም ታሪኽ ኣይትፈልጡ፣ ትርጉም ነቲ ተዋሂብኩም ዘሎ ክብሪ ከኣ ኣይትፈልጡን ኢኹም። ኣብ ሕብረተሰብ ንስኻ ካብ ግንባር መጺኻ ኣብ ኣስመራ ኮፍ ክትብል ከለኻ ሓለፋ ክትገብረሉ ኣለካ ንህዝብኻ። ዘያሚኻ ዘይመሉ፣ ደራሲኻ ድረሰሉ፣ ገጣሚኻ ግጠመሉ፣ ደራፊኻ ኸኣ ድረፈሉ። እዚ ግን ኣይኮነን ዘሎ ኣብ ኤርትራ ዘሎ ሕጂ ስነ ጥበብ። ዘይተኣደነ ክብሪ ተዋሂብዎም፣ ክብሪ ኤርትራን ሃገርን ባህልን ግን የብሎምን። ኣብ ውልቃዊ ረብሖም ተዋፊሮም ይጎዩ። እኳ ነቶም ቀዳሞት ስነ ጥበባውያን እውን ለኪሞምልና። ምኽንያቱ እሶም ኣብ ምህብታም እንድሕር ዝጎዩ ኮይኖም፣ እቲ ናይ ቀደም ስነ ጥበባዊ ኸኣ ኣብ ምህብታም እዩ ዝጎይ። ነቶም ምስኡ ዝነበሩ ሰማእታት ረሲዑ። ነተን ምስኡ ዝነበራ ሰማእታት ረሲዑ። ነቶም ንስለዛ ሃገር እዚኦም ዝሓለፉ ረሲዑ። ነዛ ሃገር እዚኣ ክብሉ ዝሰንከሉ ረሲዑ። ኣብ 24 ግንቦት ግርም ዝብለኩም ዲግ ዝበለ ዋጋ ዕዳጋ ይኣትውሉ ነዚ ሃገር እዚ። ነዚ ህዝቢ እዚ ብ30 ሽሕ፣ ብ40 ሽሕ ትደርፍ፣ ብ50 ሽሕ ትደርፍ፣ ብ4 ሽሕ ትደርፍ፣ ብ6 ሽሕ ትደርፍ። መዓልቲ ናጽነት እንታይ ማለት እዩ? መዓልቲ ናጽነት ከ ካበይ እዩ መጺኡ? ነዚ ዘይፈልጥ ስነ ጥበባዊ ኣሎ ኢልኩም ትሓስቡ? ንመዓልቲ ናጽነት ሲ ብኣሽሓት ኩንትራት ገይሮም እዮም ዝደርፉ። ነፍሲ ወከፍ ኤርትራዊ ገንዘቡ፣ ንብረቱ ሒዙ ነዛ ሃገር እዚኣ 24 ጉንበት መዓልቲ ናጽነተይ፣ ህያብ ሰማእታተይ ኢላ ትኸይድ። ንስነ ጥበባዊ ኤርትራዊ ግን ኣይንታዩን እያ እዚኣ። መዓስ? ሕጂ እየ ዝብለኩም ዘለኹ። ካብ ብዙሕ ተመክሮ ዘዋሃለልክዎ፣ ነዞም ስነ ጥበባውያንና ግን ኣይንታዮምን እያ እዛ ናጽነት እዚኣ። እዛ መዓልቲ እዚኣ እንታይ እያ? ናይ ንግዲ መዓልቲ ንዕኦም እያ። ናይ ረብሓ መዓልቲ እያ ንዕኦም። ኣብ ነፍሲ ወከፍ ዘሎ ስነ ጥበባዊ ኣብታ ዘለዋ ብናጻ ደበርክት ውሑድ ብቑጽሪ ኢኻ ትረኽቦ። ንኹላኹም ለኪመ ኣይኮንኩን፣ ብቑጽሪ። ገሊኦም ግን ዲክ ዝበለ ዋጋ ዕዳጋ ገብሩ፣ እንተዘይተሰማሚዕዎም ኣይመጹን እዮም። ስለምንታይ? እቲ ህዝቢ ናብ እንታይ ክገብር ናብኡ ከይዱ? ንስኻ እኮ ስነ ጥበብ ተባሂልካ እኮ ዘያሚ ደራሲ ተባሂልካ በቲ ሃገርን በቲ ህዝብን ክብሪ ዝተዋሃበካ ኢኻ። ኣብ ዝመቸአ ክትነብር ዕድል ዝተዋሃበካ እዩ። ኣብ ዝጸበቐ ክትነብር ዕድል ዝተዋሃበካ እዩ። ካብታ ኣብቲ በረኻ ዝተረፈት ድሒንካ፣ ካብታ ኣብቲ በረኻ ዘሎ ጥሜትን ቁርን ዝውቃዕ ድሒንካ ኢኻ እኮ ትነብር ዘለኻ። ናጽነት ኤርትራ ትርጉሙ ዘይፈልጥ ስነ ጥበባዊ እንተሎ፣ ስነ ጥበባዊ ክትብሎ ደጸግመካ እዩ። ነፍሲ ወከፍ ስነ ጥበባዊ ኣብዚ ሕጂ ዘለናዮ ዘመን ናይ ረብሓ ተቐይሩ። ንስለ ሃገር ዋጋ ክኸፍሉ ስትረፍ፣ ንስለ ሃገርሲ በዛ ጎረሮኦም ብናጻ ኣይደርፉን እዮም። ንህዝቦም ኣይሕጉስን እዮም። ንስለ ሃገር ዋጋ ኣይከፍሉን፣ ግደፍዎ እሞ ክቕጥቀጡላ፣ ክሕረዱላ፣ ምስጢራ ክዕቅቡላ ገለመለ ኣይኮነን። እንታይ ደኣ ነታ ዝተዋህበት ናጽነት ከማን ተሓጒሶም ምሳና ኣይውዕሉን እዮም። ሓጎስ ናቶም ኣብ ምንታይ እዩ? ኣብ ገንዘብ። ን24 ጉንበት ዋጋ ክገብሩ ከለዉ ክትሰምዕ ከለኻ ናይ ብሓቂ ኢኻ ትበኪ ትድንግጽ። 10 ሰዓት ተጓዒዙ ምስ ደቁ ዝመጽእ ሰብ ኣሎ ናብኡ። 5 ሰዓት ተጓዒዞም ናብኡ ዝመጹ ሰባት ኣለዉ። 6 ሰዓት ተጓዒዞም ዝመጹ ኣለዉ። ኣሽሓት ገንዘብ ከፊሎም ሆቴል ዝሕዙ ኣለዉ። ታራ ሰባት እዮም እዚኦም። ንስለምንታይ? ንስለ እዛ ህያብ ሰማእታትና ዝኾኑ፣ ምስ ሕብረተሰቦም ተሓጒሶም ክውዕሉ ዝመጹ እዮም። ገንዘቦም፣ ነብሶም፣ ግዜኦም፣ ደቆም፣ ስድርኦም ናብዛ በዓል እዚኣ ንምስታፍ ዘይተኣደነ ገንዘብን ዘይተኣደነ ግዜን ከፊሎም ይመጹ። እቶም ታራ ከምዚ ከማይ ኣፍልጦ ዘይብሎም እዮም። እቶም ስነ ጥበባውያን ከ? ስነ ጥበባውያን ሚልዮናት ዶላራት ክትገብር ኣለካ ምስኦም ዲል። ምስኦም ሚልዮናራት ዶላራት ክትገብር ኣለካ ዲል። እንተዘይጌርካ ኣይመጹን እዮም ኣብኡ። ኣይጥዕመንን እየ፣ ኣነ ኣይመጽን እየ፣ በዚ ከምዚ ንዓይ ኣይዋጻንን ይብል። ዋ፣ ኤርትራዊ ዘይኮንካን ኢኻ። ስለምንታይ ንኤርትራ ዘይተፍቅራ? ወረ ንኤርትራስ ኣይተፍቅራ? ንህዝቢ ኤርትራ ኸ ዘይተፍቅሮ? ወረ ንዑስ ኣይተፍቅሮ? ነቲ ንስሌኻ ኢሉ ዝሓለፈ ኸ ዘይትዝክሮ? ብዘይ ደሞዝ፣ ብዘይ ዝኾነ ይኹን ነዛ ሃገር እዚኣ ዝኸበረ ዋጋ ዝኸፊላ ዓወት ንሓፋሽ እናበለ ዝተሰወአ ኸ ኣይትዝክርዎን? ኣይትዝክሮኦን? ብእዝነይ ዝሰማዕኽዎ፣ ብዓይነይ ዝረኣኽዎ ዕግርግር እየ ዝነግረኩም ዘለኹ ኣነ። ምኽንያቱ ኣብ ሓንቲ ሃገር በዓል ናጽነት ክብዕል ከሎ፣ ስነ ጥበባውያን ክመጹ ከለዉ ብእልፊ ዶላራት እንተዘይኮይኖም ኣይመጹን እዮም። እዛ ናጽነት እዚኣ ኣይንታዮምን እያ ማለት እኮ እዩ። ዋላ ኣብ ኤርትራ ዘለዉ ነዚ ኩሉ ሓለፋ ተዋሂብዎም ኣብ ውልቃዊ ረብሕኦም ጥራይ እዮም ዝጎዩ። ኣብ ጌጋ ዓለም ከኣ ቀዳሞት ንሳቶም፣ ዘየድሊ ባህሊ ዝእትዉ ንሳቶም፣ ዘይነበረ ባህሊ ዘቕርቡ ንሳቶም። ንወዲ ሰበይቲ ገይሮም ዘቕርቡ ንሳቶም። ሕማቕ ባህርያት ናይቲ ሕብረተሰብ ዘየለ ናብ ሕብረተሰብ ዘቕርቡ ንሳቶም። ምስዚ ኩሉ ሓለፋ ዝገብር ዘሎ መንግስቲ ዶ ኣቕሊብሉ ዶ ኸውን እዚ? ወይ እቲ ባህላዊ ህግደፍ ኣቕሊብሉ ዶ ኸውን እዚ? ካብ ህሮርማ ጸሓይ ደንከል መጺኻ ኣብ ኣስመራ ኮፍ ኢልካስ ህዝቢ ኤርትራን ሃገር ኤርትራን ኣይተኽብራን ኣይተፍቅራን ኣይትሓልየላን። ጥራሕ እቲ ኮፍ ኢልካዮ ዘለኻ ምቹእ ኩርሲ ከማን ምኣኸለካ። ምኣኸለኩም እሱ። እንታይ እሞ ኣለዎ ስነ ጥበብ? ኣታዊ ዘይብሉ እንድዩ። እንታይ እሞ ትርጉም ኣለዎ? ወተሃደር እንድሕር ኮንካ ትርጉም ኣለዎ። ዘይመሉ ግጠመሉ። መን ምስ ሃብተመ ክትህብትም? መን ምስ ሓለፈሉ ክሓልፈልካ? ብጻይካ ዓርክኻ ኣብቲ ግንባር ኣሎ። ንስለ እዛ ሃገር እዚኣ ጋሕ ይብል ኣሎ በኣ። ጠምዩ ጸሚኡ ዓሪቑ ከምታ ድገደፍካዮ ኣሎ። ካብኡ ትበልጽ ዲኻ እስኻ? ካብኡ ክትበልጽ ኣይኮንካ፣ እንታይ ደኣ? ነቲ ህዝቢ ክትጠቕሞ ኢሉ እዩ ንዓኻ ኮፍ ኣቢልካ። ነቲ ህዝቢ ክትጠቕሞ ኢሉ ንዓኻ ኮፍ ኣቢልክ ንደገ ሰዲድልኩም። ተገምጢልኩም ኣብዚ ነቲ መንግስቲ ትጸርፍዎ። ከምዚ በዓል ሓለቓ ዝገብርዎ ዘለዉ፣ እዚ ሓለቓ፣ ሓለቓ ዲኻ ሓልቃም ትብልዎ ሰብ ኣብዚ ዘሎ። ብኽብሪ እኮ እዩ መንግስቲ ኤርትራ ካብ ግንባራት ስሒቡ ኮፍ ኣቢልዎም። ነቲ ግንባራት ከይፈለጥዎ ከለዉ፣ ኣብ ነዛ ሃገር እዚኣ ክዘርፉላ ኢሎም ኣምጺኦም። ተገምጢሎም ነታ ሃገር ዝጸርፍዎ። ተገምጢሎም ነታ ሃገር ዘየለ ሕግን ሕብረተሰብን ኣቕርብሉ። እዚኦም ሕጂ ስነ ጥበባውያን ዶ ክንብሎምሲ ስነ ቅንጥብጠባውያን? ስነ ጥበብ እንታይ ማለት እዩ? ትንፋስ ሩሕ ናይ ሓደ ሕብረተሰብ እዩ። ስውሩን ዘይስውሩን ጎጒሉ መምዩ ዘቕርብ ናብ ሕብረተሰብ እዩ። ዝረአን ዘይረአን ዝጭበጥ ዘይጭበጥ ኣምጺኡ ነዚ ሕብረተሰብ እዚ ከማንጉዕ ኣብ ነፍሲ ወከፍ ልቡ ዘስፍር እዩ። ኣብ ነፍሲ ወከፍ ኣእምሮ ኤርትራዊ ዘስፍር። እዚ ስነ ጥበባዊ ንብሎ። ንኤርትራ ዘፍቅራ፣ ንህዝቢ ኤርትራ ዘፍቅሮ፣ ዝሓልየሉ፣ ከምቲ እቲ መንግስቲ ሓልዩሎም ኮፍ ኣቢልዎም ዘሎ ኣብ ኣስመራ፣ እቶም ዝኸፍኡ ኣብ ሕማቕ ነገር ዝዋፈሩ እንተሪኢኻ ግን ንሳቶም እዮም። ኣብ ምጥፍፋእ ዝዋፈሩ ንሳቶም፣ ኣብ ሕማቕ ነዛ ሃገር ምስጢር ኣሕሊፎም ዝህቡ ንሳቶም። ኮፍ ኣቢልካ እንዳ ሻሂ ተዕሊልካዮ፣ እቲ ኮፍ ኢሉ ምቹእ ዘሎ ስነ ጥበባዊ ሕማቕ ናይዛ ሃገር እዚኣ ኣለካ። እንታይ ደይ ገበረልካ እቲ መንግስቲ ካብዚ ንላዕሊ? እሞ ኣብቲ በረኻ ምስፋር ምሓሸካ። እቲ በረኻ ዘሎ እንተረኺብካዮ ኸ? ዕላማ እዩ፣ ጉዳይ ሃገር ይብለካ። ዕላማ እዩ፣ ጉዳይ ሃገር እዩ። ሓንሳብ እንድሕር ወፂና ንድሕሪት ቁሪሕ የለን። እንታይ ደኣ? ሰላም ክመጽእ ኣሎ፣ ህዝብና ክቐስን ኣሎ፣ ሃገርና ክትወሓስ ኣለዋ። እንተዘይኮይኑ እንታይ እሞ ክንገብር፣ ኣማራጺ እንተዝህሉ እዎ። ስለዚ ቀዳማይ ዕላማ ግን ሃገር እዩ። ቀዳማይ ዕላማኦም ህዝቢ እዩ። እዚኦም እዮም እቶም ኣብቲ ግንባር ብሬን ሒዞም ዘለዉ። እዚኦም ነዛ ሃገር እዚኣ ጸጥዑሙን ጸጽቡቑን ጥራይ እዮም ዝዛረቡላ። ነቲ ዝኸፍልዎ ዘለዉ ዋጋ ከም ምኽፋል ገይሮም ከማን ኣይወስድዎን እዮም። ኣቦታትና እዚ ከፊሎም ኣየምጽዋን ይብሉኻ። ኣቦታትና ፊስቶ ምሉእ ሽግርን መከራን መስዋእትን ስንክልናን ሒዞም እዮም መጺኦም። ንሕና ግን ከምኦም ኣይኮንናን። ፍርቂ እኳ ዘይበጽሓና ይብሉኻ። ሸውዓተ ቆልዑ እኮ ኣብ ገዛ ገዲፉ ኣሎ። እታ ብሬን እኮ ካብዛ መንግዳዕ እኮ ወሪዳ ኣይትፈልጥን እያ። እቶም ናይ ሎቕመጽመጽን ሰረቕትን ካብ ግንባር ሓለፋ ተዋሂብዎም ኣብ ከተማታት ከፍ ኣቢልዎም ዘሎ ግን ቀዳሞት ኣንጻር ናይቲ ሃገር ናይቲ መንግስትን ግን ንሳቶም። ከመይ ገይሮም እዮም እዚኦም ስነ ጥበባውያን ትብሎም? ስነ ቅንጥብጣባውያን እምበሪ። ኣንጻር ሃገር ዝገጥሙ በጀካ ስነ ቅንጥብጣባውያን ኣብ ኤርትራ ዘሎ ሓለፋ ክወሃቦም ዘይግብኦም ሓለፋ ዝሃቦም መንግስትን ህዝብን ማለት እዩ። ሓላፍነት ህዝብን መንግስትን ረሲዖም ኣብ ሕማቕ ነገር ዝተዋፈሩ ንሶም። ገጠምቲ በልዎም፣ ደረስቲ በልዎም፣ ዘየምቲ በልዎም፣ ኮሜድያን በልዎም፣ እሶም እዮም። ንኹሎም ኢለ ኣይኮንኩን ሕጂ ኣብዚ ከይትጋገዩ። ኣለዉ ነታ ሃገር ዘፍቅርዋ፣ ኣለዉ ነታ ሃገር ዘመስግንዋ። ግን ብዙሓት እዮም ዘለዉ። ሓለፋ ተዋሂብካ እንድሕር እስኻ ክስቶ ክስቶ ስለ ዝበሉኻስ ፈላጥ ኮንካ ተመሲልካ ኣንጻር ሃገርን ህዝብን መንግስትን ትገጥም። ኣብ ዓድና ዝስራሕ ፊልሚ፣ ኣብ ዓድና ዝስራሕ ኮመዲ እንተሪኢኻዮ ንባህልና ዝውክል ከማን ኣይኮነን። ከመይ ጌርካ ገንዘብ ይእከብ ጥራይ እዩ። ጸርፊ ዝበዝሖ እዩ። ጸርፊ የብሉን ኣብ ባህልና፣ ኣይጻረፍን እዩ ሕብረተሰብና። ፈቃሪ ከማን ሕብረተሰብና እንተሪኢኹሞ። ከይተምሃሩ ምሁራት እዩ። ኣቦታትና፣ ኣባሓጎታትና ኣብ ሰበይቶም ዘለዎም ክብሪ፣ ኣብ ደቆም ዘለዎም ክብሪ፣ ኣብ ጎረቤቶም ዘለዎም ክብሪ ሮማንቲክ እዮም ከማን። ስም ሰበይቶም ደየዝምጹ እዮም ሮማንቲክ። ነዚ ሮማንቲክ እዚ ብፊልም ክትገልጾ ኣይትኽእልን። ብጸርፊ ጥራሕ ኢኻ ትገልጾ፣ ብጸርፊ። ንኹሎም ኣይኮኑን፣ እቶም ዝደረሱ ደሪሶም ኣለዉ፣ ጽቡቕ ጽቡቕ ንበሎ። ንዕኡ ግን ኣይኮናን። ጽቡቕ ከም ዘለዎ ኮይኑ እቲ ሕማቕ ጥራሕ ክጓሓፍ ኣሎ። ጸርፊ ኣምጺኻ፣ በትሪ ኣምጺኻ፣ ምህራም ኣምጺኻ፣ ገለ ኣምጺኻ። እዚ ባህሊ ናይ ኤርትራ ኣይኮነን እዚ። ባህሊ ኤርትራ ከምኡ ኣይነበረን። ታሪኽ ኤርትራ እውን ከምኡ ኣይነበረን። ካብ መሰረቱ ንሕና ካብ ኦሪጂን ዞም መበቆል ናትና ብሓድነት፣ ብፍቕሪ፣ ብለውሃት ትዓቢ ስድራ ቤት ጥራይ ዘሎ። ብቆይቂ፣ ብማህረምቲ፣ ብሕሜት ትዓቢ ወይ ብምስራቕ፣ ብምጥፍፋእ ትዓቢ የለን። ሕብረተሰብና ኣዝዩ፣ ኣዝዩ ናይ ሊቅ ሊቃውንቲ እዩ። ባህልናን ታሪኽናን ኣዝዩ ናይ ሊቅ ሊቃውንቲ እዩ። እዞም ሕጂ ዘለዉ ስነ ጥበባውያን ኣብ ደገ ዘለዉ ንበሎም፣ ኣብ ውሽጢ ዘለዉ ንበሎም፣ ግን ፍጹም ንሕብረተሰብና ታሪኾም ክገልጽዎ ጥበብ የብሎምን። ጥበብ ዘይብሉ ንህዝቢ ኤርትራ ከመይ ጌርካ ትገልጾ? መስተውዓልን ጥበበኛን ንህዝቢ ኤርትራ ዝገልጾ። እቶም መስተውዓልትን ጥበበኛታትን ቀደም ገሊጾሞ ታሪኽ ኤርትራ። ህዝቢ ኤርትራ ታሪኹ ተገሊጹ ብኦኦም። ታሪኾም ብኦኦም ተደሪፉ። ሕጂ ሕጂ ግን የለን። ሕጂ ግን ኣብ ምግባትን ኣብ ሕማቕ ነገርን ጥራይ ኣምጺኻ። ምስ ሓደ ትራኸብ፣ እቲ መንግስቲ ሓለፋ ዝገበረልካ ነቲ መንግስቲ ትገድፎ። ኣብ ኣስመራ ኮለኻ ክሳድካ ተርጉድ። እቲ ሓለፋ ዝገበረልካስ ሓለፋ ኣይትገብረሉን ኢኻ። ኣብ ውልቃዊ ተዋፊርካ። ጽቡቕ ኣብ ውልቃዊ ተዋፊርካ ኣብ ትርፊ ግዜኻስ ሕራይ ወረ። ነብስኻ እለ። ጠቕላላ ነቲ ዝተገበረልካ ሓለፋ ግን ትርስዖ። ስለምንታይ? ስለምንታይ ሓለፋ ትርስዕዎ? ኣብዚ ደገ ዘለዉ ኣምጺኻ ስነ ጥበባዊ ን24 ጉንበት ክተድርፎ ወይ ክተምጾ እንድሕር ኮንካ፣ ወይ ኣብታ ሃገር ተሎ ንዓ እንተኢልካ ኣሽሓት ገንዘብ ክትከፍል ኣለካ። እንተዘይኮነ ኣይምልከቶን እዩ እቲ ናጽነት ንዕኡ። ከምቲ 10 ቆልዓ ሒዙ ዝመጽእ ኣቦ ንናጽነቱ ኣኽቢሩ፣ ንልእላውነቱ ኣኽቢሩ ዝመጽእ፣ ትርጉም ናጽነትን መዓልቲ ናጽነትን ዝፈልጥ እቲ ሕብረተሰብ እዩ። እቶም ስነ ጥበባውያን ኣይኮኑን። ኣይርድኦምን እዩ ዘሎ ስነ ጥበባውያን ናብዚ። ብኣሽሓት ገንዘብ ዲቕ ዝበለ ዲል ይገብሩ። ስለምንታይ? ሓለፋ ክግበረልኩም ጽቡቕ እዩ፣ መደቀሲኹም ክግበረልኩም ጽቡቕ፣ ካብ ርሑቕ ተመጺኹም ትራንስፖርትኩም ክፈለልኩም ጽቡቕ። ብጠቕላላ ግን ንስኹም ኣብዚ ነቲ ናትኩም ሞያ ናይቲ ህዝቢ ሕብረተሰብ ሞያ ምዃኑ ረሲዕኹሞ። ነዚ ህዝቢ እዚ ካልእ እዩ ዝግብኦ፣ ነዚ ሃገር እዚኣ ካልእ እዩ ዝግብኣ፣ ነዛ ናጽነት እዚኣ ብዘይ ገንዘብ ኢኻ ከማን ክተገልግሎ ዘለካ። ናጽነትና ህያብ ሰማእታትና እዩ። ከምኡ ዝፈልጥ ስነ ጥበባዊ እውን ዳርጋ የለን ክብለኩም እኽእል። ንኹላኹም ኣይኮንኩን ሕጂ። 40 ካብ ሚእቲ ህልው ኾኑ፣ እቲ 60 ካብ ሚእቲ ግን የለን። መርሓባ ቲቲ፣ ኩላኹም ሰላም ወዲ ገንዘቡ፣ ኩላኹም ኣብዚ ዘለኹም። ስለዚ ንሕና ኤርትራውያን ኩሉ ግዜ እንድሕር ስነ ጥበባውያንና መስትያት ሕብረተሰብና እንተኾይኖም፣ ንሕና ሕብረተሰብ ከኣ መስትያት ናይቲ ሃገር ኢና። መስትያት ናይቲ ታሪኽ ኢና። መስትያት ናይቲ ባህሊ ኢና። ንባህልና ከፍርስ ዝረኸበ፣ ንታሪኽና ከፍርስ ዝረኸበ፣ ኣዋዕ ክንብሎ ከኣ መሰልና እዩ። ስነ ጥበባውያንና ኣብ ኤርትራ ልዕሊ ማንም ክብሪ ዝተዋህቦም ስነ ጥበባውያን እዮም። ልዕሊ እቲ ብሬን ተሰኪሙ ዘሎ፣ ልዕሊ እቲ ታንኪ ተሰኪሙ ዘሎ ኣብ ግንባር እየ ዝብለኩም። ብስነ ጥበብ ንኤርትራ ክደርፉላ፣ ክዝይሙላ፣ ብስነ ጥበብ ንኤርትራ ታሪኻን ባህላን ክገልጹላ እዩ ዝግብኦም። ኣብ ከምኡ ግን የለውን። ኣብ ከምኡ ግን የለውን። ኩልኹም ብጾት ሰላም ቲቲ፣ ኩላኹም ኣብ ከምኡ ግን የለኹምን ስነ ጥበባውያንና። ኣነ ስነ ጥበባውያን ካብ ዝብለኩም ስነ ቅንጥብጠባውያን ኢለ እንተትገልጸኩም ድፍረት ኮይኑ ከይመስለኩም። ትግምጥሎ ኢኻ ንኹሉ፣ ንስነ ጥበብ ትግምጥሎ፣ ንባህሊ ትግምጥሎ ኢኻ፣ ንሕብረተሰብ ትግምጥሎ፣ ንታሪኽ ትግምጥሎ። ዘይግምጠል እንተሎ ሕብረተሰብ ህዝቢ ኤርትራን ታሪኹን ባህሉን እዩ። ንባህሉ ዘዘንቱ፣ ንታሪኹ ዘዘንቱ፣ ንታሪኹ ዝዕቅብ፣ ንባህሉ ዝዕቅብ ስነ ጥበባዊ ክህሉ ኢኻ ትምነ። ከምኡ ግን ዳርጋ የለን። ንረብሕኡ ጥራይ። ኣነ መጀመርያ ዝከረኒ፣ ኣብዚ መራኸቢ ብዙሃን ክንመጽእ ከለና፣ ቀዳማይ ኣብዚ ናይ ጎረቤትና ናይ ኢትዮጵያውያን ዝረኣኽዎም፣ ዋላ ነዲኦም ኣብ ዕዳጋ ኣምጽዋ ገንዘብ ኣለዎ ተባሂሉ ኣብዚ ዩቱብ። ዋላ ንወዶም የምጽዎ ኣብዚ ዩቱብ። ታሪኾም ኣይግድሶም፣ ባህሎም ኣይግድሶም፣ ረብሖም ጥራይ። እዚ ከይመጽእሲ እቲ ቢዝነስን ንግድን ጠጠው ይበል ዝበልኩሉ መዓልቲ ነይሩ። ምኽንያቱ ታሪኽና ሓወይ፣ ብጻየይ፣ ብጸይተይ ተሓላሊኻ እዩ። ባህልና እውን ፈቃርን ክቡርን እዩ። ኣብ ረብሓ እንድሕር ትጎይ ኣለኻ፣ ባህሊ ኣይግድሰካን እዩ፣ ታሪኽ ኣይግድሰካን እዩ፣ ሰማእታት እውን ኣይግድሱኻን እዮም። ስነ ጥበባውያን ኤርትራ ኸኣ ኣብዚ መገዲ እዚኦም ዘለዉ። ምናልባት መንግስቲ የቕልበሎም ይኸውን ስርሑ ስለ ዝኾነ፣ ኣብ በዓል ኣስመራ ዘለዉ ስነ ጥበባውያንና ኣብ ትሕቲ ቁጽጽር ናይቲ ሃገር ተባሂሎም ግን እዚ ኩሉ ዝተዋሃቦም ክብሪ ፍጹም የለን። እቶም ኣብቲ ግንባር ዘለዉ እዮ ክብሪ ክወሃቦም ዝግብኦም ነይሩ። ንሶም ነቲ ሃገር የመስግኑላን ይሓልዩላን ዋጋ ከፍሉላን፣ እቶም ኣብ ኣስመራ ዘለዉ ነቲ መንግስቲ ይሓምዩ፣ ነቲ መንግስቲ ሕማቕ ነገር ይምነዩ፣ ሕማቕ ነገር ካብ ውሽጢ ውሽጢ ሰርሑ እሳቶም እዮም። ኣንታይ እዩ እዚ እንተኢልኩምኒ ናይ ረብሓ እዮም። ናይ ብሓቂ ስነ ጥበባውያን ኣይኮኑን። እቶም ቀዳሞት ኣቦታትና ሓደ ዝሃብተመ ስነ ጥበባውያን ርኢኹም ትፈልጡ? ካብቶም ዝቐደሙ ካብ በዓል የማንያ ባርያ በልዎም፣ ካብ በዓል ዓብደላጢፍ በልዎም፣ ካብ በዓል ቶም ዝነበሩ ድሕሪኡ ዝነበሩ በልዎም፣ በዓል በረኸት መንግስተኣብ በልዎም፣ በዓል ወዲ ገብሩ በልዎም። ሃብታም ሚልዮነር ርኢኹም ትፈልጡ? ኣብ ዝኾነ ንሃገር ምስጢራ ሕሊፎም ከሂቡ ብኽሳዶም ዝስየፉ። ንስለ ሃገርን ህዝብን ከኣ ኩሉ ዕድሚኦም ምሉእ ብናጻ እዮም ዘገልግሉ። እንተ ተዋሂብዎም እታ ሓለፋ እንታይ እያ? ክቡራት እዮም ኣብ ቅድሚ ሰብ፣ ሕፉራት እዮም ኣብቲ ቅድሚ ሰብ። ነኽብሮም፣ ነፍቅሮም፣ ንሓልየሎም ከ። እሳ እያ እታ ሓለፋ ናቶም። ኣያታትና፣ ኣያታትና፣ ኣቦታትና ንብሎም። ነቶም ንኣሽቱ ኸኣ ብጾትና ንብሎም። እዚ እዩ እቲ ሓለፋ ናይ ስነ ጥበብ። ምኽንያቱ ሃገር ኣብ መኸተ ስለ ዘላ። ሃገር ኣብ መኸተ ከሎ ብውልቃዊ ክሓልፈለይ ኢሉ ዝምነ ሰብ እንተሎ ከምዚ ብኣሞይ ዝበልክዎ ገዛ ክሰርሕ እየ ይብለካ። ኣበየናይ ኩነታት ኢኻ ዘለኻ? ኣይርድኣካን ድዩ ናይቲ ሕብረተሰብ ኢኻ ትብሎ። ይሓርቁኻ ግን። ምኽንያቱ ሃገር ኣብ መኸተ እንተሎ ኩላኻ ኢኻ ክትምክት ዘለካ። ዋላ እቶም ኣብዚ ዘለና ክንምክት ይግብኣና። እዚ ኩሉ ህዝቢ ሰላማዊ ሰልፊ ክገብር ከሎ ንጀኔቭ 10 ግዜ 20 ግዜ ክንከይድ ከለናስ መን ገንዘብ ከፊሉሉ ኢልኩም ትሓስቡ እቶም ስነ ጥበባውያን? ብገንዘቡ እዩ። መንግስቲ ኣይኮነን ዘዳልወሉ። ሆቴል ሒዙ ባዕሉ፣ ትራንስፖርት ከፊሉ ባዕሉ፣ ናይ መግቡ ከፊሉ ባዕሉ፣ ንስለ ሃገር ብኣስሓይታ ቁሪ ኮፍ ክብል ኣብ ጀኔቭ ከይዱ። ኣንቲ ሓንካስ ኩርሲ ፍታሕ ዘይብልኪ፣ ንሕና ኤርትራውያን ኢና። ኣብ መንጎና ኣይግድሰኩምን እዩ፣ ብዛዕባና ኣይግድሰኩምን እዩ። ልቐቑልና፣ ኣፍኩም ሓዙልና ኢና ክንብል ንኸይድ። እዚ ሕብረተሰብ እዚ ገንዘብ ዝኸፍሎ መንግስቲ የለ፣ ገንዘብ ዝኸፍሎ ኮሚኒቲ የለ። ከምዞም ናይ ካልኦት ኣይኮናን፣ ናትና ካልኦት ኢና ንሕና። ነዞም ካብዞም ሕብረተሰብና ዝተነጸሉ እንተልዮም፣ ናይ ረብሓ ጉጅለ እንተልዮም ስነ ጥበባውያን ጥራይ። ዋላ ናብኣ ክኸዱ ብግቡእ እዮም ክኸዱ ዝደልዩ። ግቡእ እዩ እንዲ ልሓፍ ኢሉ ዝኸይድ ስነ ጥበባዊ ፈቃር ንሃገሩ ዳርጋ ኣይረኣኹን ክብለኩም ይኽእል እየ። ዳርጋስ ኣይረኣኹን። እንታይ ደኣ ብጠለብ ጥራሕ ክኸይድ ኣለዎ፣ ከቢሩ ክኸይድ ኣለዎ፣ ገለ ነገር ሓለፋ ክግበረሉ ኣለዎ። ሓለፋ ክግበረልካ እንድሕር ኮይኑስ ትዝክሮም ዶ እተን ብድሕሬኻ ዝገደፍካየን ዝገደፍካዮም ብጾትካ? ንስኻ ስነ ጥበባዊ ክትከውን ዓወት ንሓፋሽ ኢሎም ዝሓለፉ ምሳኻ ዝነበሩ ስነ ጥበባውያን ትዝክሮም፣ ምሳኻ ዝነበሩ ተጋደልቲ ትዝክሮም፣ ምሳኻ ዝነበሩ ዋርሳይ ትዝክሮም? ሰላማዊ ሰልፊ ክገብር ከሎ ሰብ፣ 24 ከብዕል ከሎ ሰብ፣ 20 ሰነ ከኽብር ከሎ ሰብ፣ ነፍሲ ወከፍ ኤርትራዊ ማዕረ ከም ስነ ኣድጊ ከኽብሮ ይግባእ። ስነ ጥበባዊ ብዓቕሙ፣ ስነ ጥበብ ዘይብሉ ኸኣ ብገንዘቡ ድዩ ብገሊኡ ድዩ ነዛ ሃገር እዚኣ ደው ክብለላ። ሓደ ስነ ጥበብ ግን ነዛ ሃገር እዚኣ ደው ክብለላ ዝኽእል የለን እንተበልኩኹም ምግናን ከይመስለኩም እየ ዝብለኩም። ኣነ ካብ ነዊሕ ትዕዝብቲ ዝወሰድክዎ እዩ እዚ። ኣብ ዝኾነ ክንከይድ ስነ ጥበባዊ ብረብሓ ጥራይ ክኸይድ ዝደሊ ምሳና። ብረብሓ ጥራይ ክደርፍ ዝደሊ። ኣብ ገለ ገለ ኸኣ እሞ ኸኣ ቁሩብ ጸዊዕኻ ከተምጽኦም ተደሊኻ ዲግ ዝበለ ን24 ጉንበት ዘይተኣደነ ዲል ይገብር። ኣይገበረን፣ እቲ ዋጋ ኣይተሰማምዐን፣ ኣየዋጽኣንን ይብለካ። ኣነ ደኣ እንታይ ክገብር እየ ናብኡ ዝኸይድ ዘለኹ? ገዛ እንዳ ኣቦሓጎይ እዩ። ዕርዲ ደኣ እንታይ ክገብር ክኸይድ ኣሎ? ሃብቶም እንታይ ክገብር ኣሎ? ትምኒት እንታይ ክትገብር ትኸይድ ኣላ ናብኡ? ስለዚ እዚኦም እቶም ስነ ጥበባውያን ዝበሃሉ ኩሎም፣ ዋላ ፋሪሳዊ ኩሉ ኩሉ እየ ዝብለካ፣ ኩሉ ኣብዚ ደገ ዘሎ እየ ዝብለካ። ብዘይ ረብሓ ነዛ ጽፍሮም ኣይቅጥቀጡን እዮም። ፈትን እንድሕር ደሊኻ ክትርኢ። ክንደይ ባእሲ ተፈጢሩ፣ ክንደይ ዕግርግር ተፈጢሩ እየ ዝፈልጥ ኣነ። ንዓይ ከምዚ ኢልኩም ኣምጺኹምኒ ኣጉድልለይ ኢልካ ስነ ጥበባዊ ሑሕ። እቲ ኮሚኒቲ ከሲሩ ድዩ ኣይግድሶም፣ ረቢሑ ድዩ ኣይግድሶም፣ ናትኩም ረብሓ ጥራይ ድኸይ። ባንዴራ ሒዞም ግን ይስዕስዑ። ስለ ሃገር ይዝይሙ። እወ ጽቡቕ። ናይ ብሓቂ ዲኻ ተፍቅራ? ናይ ብሓቂ ዲኻ ተኽብራ? ወይስ ንረብሓ ኢኻ ትደርፈላ ዘለኻ? ናይ ረብሓ እምበር ናይ ሓልዮትን ኣፍቅሮትን ኣኽብሮትን ናይ ኤርትራን ሃገረ ኤርትራን ህዝቢ ኤርትራን ሃገረ ሰማእታት ኤርትራን እንተዝኸውን፣ እመኑኒ፣ በቲ ዘለካሲ ኣይኮነን ዶ ናብዚ ኤውሮጳስ ዋላ ናብ ካልእ ሃገር ከይድካ ትዝይመላ ነዛ ሃገር እዚኣ። ኣብ ካልእ ሃገር ከይድካ ከማን ሰላማዊ ሰልፊ ትገብረላ ብናጻ ብገንዘብካ። ንምንታይ ገንዘብካ ትኸፍል ሕርኽርኽ ዘይብለካ? ህይወቱ ዝኸፍል ኣብቲ ግንባር ስለ ዘሎ እዩ። ህይወታ ትኸፍል ኣብቲ ግንባር ኣላ። ጫማኣ ዘይቀየረት ኣብኡ ኣላ፣ ጫምኡን ክዳኑን ዘይቀየረን ኣብኡ ኣሎ። 30 ዓመት ብሬን ካብ መንኩቡ ውሪዱ ዘይፈልጥ ኣብኡ ኣሎ። ንስለ ሃገር፣ ንስለ ህዝቢ፣ ንስለ ናጽነት ስጋ ሰማእታት ኢሉ ምሕል ስጋ ሕጂ። ብረብሓን ቁሩብ ቁራቦን ዘይደናገር ኣብኡ ኣሎ ኣብቲ ግንባር። ብረብሓን ቁም ነገርን ብረብሓን ብስስዕትን ግን እቲ ሓለፋ ዝተዋህቦ፣ ክብሪ ዝተዋህቦ ኣብ ዲቕ ዝበለ ስስዕትን ኣብ ዲቕ ዝበለ ነዛ ሃገር ሕማቕን ገለን ዘይተደልየ ልምድን ዝእትወላ ዘሎ ግን ከምዞም ናይ ጎረቤትና ስነ ጥበባውያን ካይንብሎም ስነ ቅንጥብጣባውያን እንተበልናዮም ይቐልል ይብል ኣነ። ስነ ጥበብ እንታይ ዲኻ? ዘይመላ ንኤርትራ። ኣኽብራ ንኤርትራ፣ ኣፍቅራ፣ ዋጋኻ ኣኽፈለላ። ብገንዘብካ ኬድካ ድረፈላ። እቲ ዝህቡኻ እቶም ህዝቢ ክብሪ ይኣኽለካ እዩ። ይኣኽለኪ እዩ። ከምኡ ግን ኣይትገብሩን ኢኹም ኩላኹም። ዘይተኣደነ ገንዘብ ትጉሕጉሑ ካብ ህዝቢ ሃገራውያን ዘይኮንኩም ኢኹም ንስኹም። ነቲ ገንዘብ ትጉሕጓሕ ኣነ ጸሊአዮ ወይ በቂቐሎም ከይህብትሙ ገለ ኣይኮንኩን። ከምኡ ዘይኮነና ምንታይ ኢኻ ኣብ ስዕስዕቲ ትኣቱ? ሃገር ኣብ መኸተ ከላ ማዕረ ከም ስእኒ ኣድጊ ህይወትካ ክሓልፍ ኣለዎ። ስለምንታይ ኢኹም ላዕሊ ላዕሊ ትጥምቱ? ስለምንታይ ነዛ ሃገር እዚኣ ክትግብቱ? ስለምንታይ ነዚ ህዝቢ እዚ ክትግብቱ ትጎዩ? ካብ መን ዲኹም ተፈጢርኩም? ካብታ ጅግና ኤርትራዊት ዝሓለፈት ዶ ኣይኮንኩም ኢኹም? ካብቲ ጅግና ኤርትራዊ ኣብቲ ግንባር ዘሎ ዶ ኣይኮንኩም? ካብኡ ንላዕሊ ዝሓለፋ እንታይ ኢኹም ትደልዩ? እንታይ ትደልያ እስኪ ዋላ እተን ስነ ጥበባውያን ኣደለኽን ደለኹም ኩላኹም እስኪ ክሓተኩም። ንህዝቢ ዕድል ክህብ እየ ኣነ። ናተይ ትዕዝብቲ እዩ እዚ። ምናልባት ህዝቢ ድብሎ ስለ ዘሎ ኣብ ዝመጽእ ዘሎ ፕሮግራምና ብዛዕባ እዚ ኣነ ክበኩም እየ ካልኣይ ክፋል። ናተይ ትዕዝብቲ ግን ስነ ጥበባውያን ናትና እዚ ኩሉ ሓለፋ ዝገብረልኩም መንግስትን ህዝብን ንኤርትራ ንህዝብን ንታሪኻን ግን ሓለፋ ኣይትገብሩላን ኢኹም። ብዘይ ገንዘብኩም ዋላ ሓንቲ ስጉሚ ትኸዱ። ሓንቲ ስጉሚ ጫማ ነዚ ህዝብን ነዚ ሃገርን ኣይትኸፍሉላን። ዋላ ካብ ኤርትራ ሓለፋ ተዋሂቦም ኣብዚ መጺኦም ኣብ ስስዕትን ኣብ ገለን ነቲ ሓደ ክዳን ግዛኣለይ፣ ነቲ ሓደ ጫማ ግዛኣለይ፣ ነቲ ሓደ ገለ፣ ነቲ ታሪኽ ናትናስ ኣይትዝክርዎን ኢኹም ዘሎ። ዋይ ኢኹም ከምዚ ስስዕትን ዘይተኣደነ ምግባትን ትደልዩ? ኣፍቅራ ንኤርትራ፣ ስለ ረብሓ ኢልካ ኣይተፍቅራ። ዕረቕ፣ ዕሩቕ ስለ ዘሎ ሓውኻ ኣብ ግንባር። ዕረቒ፣ ዕርቕቲ ስለ ዘላ ብጸይቲ ካብቲ ግንባር። ሃገር ኣብ መኸተ እዩ ዘሎ። ስቲል ስጋዕ ሕጂ ንሕና ኣብ ህንጸት ሃገር የለና። ኣብ ውልቃዊ ረብሓ ንግዲ የለና። ስቲል ስጋዕ ሕጂ ኣብ ሃገር እዩ ዘሎ። ሃገር ዘይተሃንጸት፣ ጽርግያ ዘየለ፣ ፈላሶ ዘየለ፣ ሃገር ኣብ መኸተ እዩ ዘሎ እቱም ሰባት። ሃገር ምህናጽ ናይ ነፍሲ ወከፍ ዜጋ እዩ። ናይ ድመጽእ ዘሎ ወለዶታትካ እዩ፣ ዝቕጽል እዩ፣ ኣይዕርፍን እዩ። ሃገር ክትሃንጽ ድመጽእ ዘሎ ወለዶ እዩ ዝሃንጽ እምበር፣ እዚ ሕጂ ዘሎ ወለዶ ጥራይ ኣይኮነን ሃገር ዝሃንጽ። እዚ ሕጂ ዘሎ ወለዶ ሰብ ዘይከፍሎ ዋጋ እናኸፈለ ሃገር ኣምጺእልካ። ካብ ኣፍ ሓርገጽ ሃገራዊ መንነት ዘይነበረካ ሃገራዊ መንነት ሂብካ። ፓስፖርት ናይ ኤርትራ ዘይነበረካ ካብ ኣፍ ሓርገጽ ኣውጺኡ ፓስፖርት ናይ ኤርትራ ኣብ ጁባኻ ገይርልካ። ኤርትራዊ ኢልካ ከም ትጽዋዕ ዝገበረ እዚ ሕጂ ዘሎ ወለዶ ተቃሽሾ ዘለኻ ደርመስ ደርመስ ኢሉ ሓንቲ መዓልቲ ዘይዕረፈ ስጋዕ ሕጂ በዓል ጸጋ ዕድመ ኮይኑ እዚ ሃገር እዚ እዚ መንግስቲ እዚ ተልዕልዎ ተቃልልዎ። ስለምንታይ ከ ከም ትዛረቡ ዘለኹም? ብዛዕባ ምንታይ ኢኹም ከ ትዛረቡ? ትፈልጡ ዶ? ሃገራዊ መንነት ኤርትራ እኮ ህዝባዊ ግንባር ማለት እኮ እዩ። ቅድሚ ህዝባዊ ግንባር ሃገራዊ መንነት ነይርካ ድዩ? ቅድሚ ህዝባዊ ግንባር ጅግንነት ነይርኒ ክትብል ትኽእል ኢኻ። ጊላ ናይ ጣልያን ነይርካ። ጊልያ ናይ ደድመፁ ባዕዳውያን ነይርና ንሕና። ኣቦታትና ጀጋኑ እዮም። ሕፅንቲ ትሕፀን መርዓ ኣብ ዳስ ገዲፎም እዮም ንትርብሉ ከይዶም ኣቦታትና። ብምንታይ ዕላማ? ደየለ ዕላማ። ብጅግንነት ጥራይ። 150,000 ሰራዊት ናይ ጣልያን ነይሩ ኤርትራዊ። ሶማል ከይድዕወት፣ ኢትዮጵያ ከይድዕወት፣ ኣብ ሊብያ ከይድዕወት። እዚ ጅግንነት እዩ። ንሃገራዊ መንነት ግን ሓሲቡ ይፈልጥ ኣይፈልጥ እንታይ ይፈልጦ? ንልእላዊት ሃገር ሓሲቡ ይፈልጥ ኣይፈልጦን እዩ። ጅግንነት ጥራሕ እዩ ዝሪኦ ዘሎ። ንምንታይ? መሪሕነት ስለ ዘይነበረ እዩ። እዚ ሕጂ ዘሎ መሪሕነት ናትና ኣቃልል ኣቢልኩም ከምዚ ከማኹም ረሳሕ መልሓስኩም ክትዛረቦ ክትሓፍሩ ግባእ። ኣነ ኤርትራዊ እየ እንተኢልካስ ካበይ ዝመፀ ኤርትራዊ ኢለ እንተተሓተካስ እንታይ ምመለስካሉ? ብሉፃን ሕሩያን ስለ ዝኸፈልካ ጥራይ ሃገራዊ መንነት ኣምፂኻ መስለካ ኸውን። ብሉፅ ሕሩይ ርእሲ መራሒ ስለ ዘለካ ጥራይ። ብሉፅ ሕሩይ መሪሕነት ስለ ዘለካ እዩ እምበር ብታሴራ ወይ መንነት ወይ ናፅነት ብጅግንነት ጥራይ ኣይመፅን እዩ። እዚ ሕጂ ዘሎ መንግስትና ብሉፅ ሕሩይ ናይ ሕሩያት እዩ። ስቕ ኢለ ኣይኮንኩን ከ ሃዋርያ ኢለ ድምስሎም ኣነ። ብሉፃን ሕሩያን ተምሳል ሃዋርያ እዮም ኣቦታትና። ሃዋርያ ክጸድቕ ኢሉ እዩ ክሳዱ ብስየፍ ስየፍ። ንስለ ሃገርን ሃገራውነትን ኢሉ ብክሳዱ ስየፍ ግን ሃዋርያ ናይ ኤርትራ ጥራይ። እዚ ሃዋርያ እዚ ኸዓ በዓል ዕላማ ህዝባዊ ግንባር ንዲሞክራስን ፍትሕን ጥራይ። እዚ ሕጂ ዘሎ መንግስትኻ እዩ። ታራ ናይዚ ሕጂ ዘሎ መንግስቲ ካብ ኣፍ ሓራግጽ እዩ ንዓኻ ኤርትራዊ ዝብል መንነት ኣብ ነፍሲ ወከፍ ጅባኻ ከም ዝኣቱ ገይርልካ። ኣብ ነፍሲ ወከፍ ኤርትራዊ ዝብል ናይ ሰማእታት ተሰቒልልካ። ብመሪሕነት እምበር ብጅግንነት ኣይኮነን። ኣቦሓጎታትካ ኣብ ሊብያ ጠፊኦም ኣለዉ። ሬስኦም ከማን ኣይኣተወን። ኣቦሓጎታትካ ኣብ ሰማል ጠፊኦም ኣለዉ። ሬስኦም ከማን ኣይኣተወን። መሪሕነት ኣይነበሮምን። ጊላ ናይ ጥልያን እዮም ነይሮም። ኣገልገልቲ ናይ እንግሊዝ እዮም ነይሮም። እምቢ ግዛእን እየ ዝበለ መሪሕነት፣ ነዊሕ ናይ ነዊሕ ዝሓስብ፣ ለባም ናይ ለባም፣ ረቂቕ መሪሕነት እንተሎ፣ እዚ ሕጂ ዘሎ መንግስቲ እዩ። ተራ ናይዚ ዘሎ መንግስቲ እንታይ እዩ እንተ ኢልኩም ንሕጂ ኮለል ከይትብሉ፣ ነታ ካብ ኣፍ ሓራግጽ ኣውጺኡ ሃገራዊ መንነት ክበካ ናቱ ተራ እዩ። ሃገር ከይትድፈር፣ ሃገር ብሓያላን ከይትጉበጥ፣ ካብ ናጽነት ኣምጺኡ ጥራሕ ንዓኻ ኣብ መንነት ሂብካ ደይኮነ፣ ንዓኣ እውን ከይትምንጠል ስቲል ስጋዕ ሕጂ ክቆርብ ክሰግድ ዝግብኦ መሪሕነት ስጋዕ ሕጂ ኣብ ገድሊ ኣብ ግንባር ኣሎ። መን ኢኻ ብዛዕባ እዚ ትዋራዘ? መን ኢኺ ብዛዕባ እዚ ትዋራዘይ? ኣብ መኸተ ዘሎ መሪሕነትና ንዓኻ ዘይስራሕ ታሪኽ ሰሪሑ ዘይነበረ ሃገራዊ መንነት ኣብ ጁባኻ ሂብካ ኣሎ። ተራ ናይዚ እዚ ሃገር ምውሓስ፣ ተራ ናይዚ ሃገር ምህናጽ ግን ናተይን ናትኩም እዩ፣ ናይ ዝመጽእ ዘሎ ወለዶ እዩ። እቶም ሃገር ዘይተሃንጸ ትብል ናተይ ናትካ ናይቲ ዝመጽእ ዘሎ ወደይ ወድኻ ጓልካ ጓለይ ጓልካ እዩ። ሃገር ናይ ወለዶታት እዩ እንዳሃነጸ ዝኸይድ። ሃገር ግን ቅድም ክትወሓስ ኣለዋ። ከም ሃገር ክትቀውም ኣለዋ። ከም ሃገር ሓዊ ሓዊ ክትጨኑ ኣለዋ። መሪሕነት ህዝባዊ ግንባር ሓዊ ሓዊ ኣጭንዩ ኣብ ኣህጉር ናይ ዓለም ፍልይ ዝበለ ታሪኽ ኣለዋ ኤርትራ። ካብ ኣፍ ሓራግጽ ኣምጺኡ እዛ ብድሕረይ ዘላ ሰንደቕ ዕላማ ኣብ ዓለም ከይፈተወት በናፌጥ እወ ኤርትራ ኤርትራ ኢላ ስጋዕ ትዝምር ገይራቶ። ሃገራዊ መንነት ኣብ ጁባይ ክኣቱ እወ። እዚኣ እታ ሃገር ኤርትራ ኣማጻጽኣ እዚኣ። ኣነ ክገልጾ ኣይክእልን እየ ታሪኽ ናይ ሻዕብያ። ታሪኽ ናይዞም ዘለዉ መንግስትና ኣይገልጾም እየ። ብልሂ ናይ በላሕቲ እዮም፣ ጅግና ናይ ጀጋኑ እዮም። ኣብ ርእስኻ ግበሮም። ኣብ እግሮም ከማን ክትሰግድ ግባኣካ በቲ ዝገበሩልካ ሓለፋ። ኣብ ድሕሸካ ሰፊርካ ብዛዕባኦም ክትዛረብ ኣይፍቀደካን እዩ፣ መሰል እውን የብልካን። ሃገር ምህናጽ ዘይምህናጽ ከኣ ንዕኦም ዘይኮነ ውሕስቲ ሃገር ንዓኻ ኣምጺኦምልካ፣ ውሕስቲ ሃገር ክትህልዎ ንወለዶ ከኣ ብዘይ ዕዳ ኮፍ ኣቢሎምልካ ኣለዉ። ክትሃንጻ ኪድ ኤርትራ ከይድካ ህነጽ። ክትሃንጺ ኪድ ኤርትራ ከይድኪ ህነጺ። ሃገር ናይ ወለዶታት እዩ፣ ምህናጽ ናይ ወለዶታት እምበር ናይ ሓደ ወለዶ ጥራሕ ኣይኮነን። ስለዚ እዚ ክንሱ እዚ መሪሕነት እዚ ኸኣ ሓለፋ ዝገበረሉ ስነ ጥበብ እንታይ ይገብር እንተኢልኩም ኣብ ኤርትራ ሓለፋ ክገብረሉ ንህዝቢ ኤርትራ ይግብኦ። ሓለፋ ክገብረሉ ንታሪኽ ኤርትራ ግብኦ። ሓለፋ ግን ኣይትገብሩን ኢኹም። ተገምጢልኩም ተሓሚዎ ነቲ መንግስቲ፣ ተገምጢልኩም ነቲ ህዝቢ ተሓሚዎ፣ ተገምጢልኩም ንሕና እኮ ከምዚ ኢና ትብሉ፣ ንሕና እኮ ብዘይ ከምዚ ኣይንውዕልን ኢና ትብሉ። መኸተይ ዘሎ መክት ድኻ ዲኻ ወድኻ ሓውኻ ኣሎ ኣብቲ ግንባር። ድኻ ድየ ወብድሕረይ ድኻ ሓብቲ ኣላትኒ። ስለዚ እቶም ስነ ቀንጠብጣባውያን ንብለኩም ስነ ጥበባውያን ብመሰረቱ ኣብ ባህልና የለኹም፣ ኣብ ታሪኽና የለኹም፣ ኣብዚ ዘለናዮ 21 ክፍለ ዘመን ምሳና የለኹምን። ኣብ ኣስመራ ዘለኹም ኣብ ደገ ዘለኹም እየ ዝብል ዘለኹ። ንኹልኹም ግን ኣይኮንኩን። 40 ካብ ሚእቲ ክትህልዉ ትኽእሉ ኢኹም፣ 30 ካብ ሚእቲ ክትህልዉ ትኽእሉ ኢኹም። እቶም ትበዝሑ ግን ምሳና የለኹምን። ናጽነት ኤርትራ ኣይርድኣኩም እንታይ ከም ዝተኸፍሎ። ሕጂ እውን ምክልኻል ኤርትራ እንታይ ከም ዝኽፈሎ ዘሎ ኣይትፈልጡን። ኣይርድኣኩምን እዩ ስቲል ስጋዕ ሕጂ ዘሎ። ሓለፋ ናይ ዝኾነ ንዓኹም ተዋሂብኩም፣ ንኤርትራ ግን ሓለፋ ኣይትገብሩላን ኢኹም ዘለኹም። ሓለፋ ስትረፍ ከማና ዘይትገብሩላ። መዓልቲ ናጽነታ ዘይተፍቅርዋ፣ ምሳና ዘይትውዕሉ። ንምንታይ ገንዘብ ዘይተኣደነ ትሓትዎ? ንስኹም መንግስቲ ዘይቅበሎ እኳ ኢኹም ዋጋ ትሓትዎ። ቻሪቲ ከማን ክትገብርሉ ነቲ መንግስቲ ግባእኩም። ቻሪቲ። እቲ ባህላዊ ህግደፍ እኮ ቻሪቲ እዩ ዝገብሩ ንህዝቢ ኤርትራ። ብናጻ ኮይኑ ህዝቢ ኤርትራ ዘገልግሎ። ንስኻትኩም ከ ቻሪቲ ደይትገብርሉ? ዕሽር ከማን ዘይትኸፍሉ ነቲ መንግስቲ 10 ካብ ሚእቲ ካብ ዝደረፍኩሞ? ውሒድና ኢልኩም ምስቲ ኮሚኒቲ ትበኣሱ። ውሒድና ኢልክን ትበኣሳ፣ ትኹርያ፣ ተንጸርጽራ። ኣይንገብርን ኢልክን ከዓ ዲቕ ዝበለ ከዓ ዕዳጋ ትገብራ፣ ትገብሩ። ንስኹም ዲኹም ስነ ጥበባውያን ሕጂ? ስነ ጥበብ ኣማዓድዩ ቅድሚ ዝኾነ ይኹን ኣማዓድዩ ዝርኢ። ኣብ ነፍሲ ወከፍ ልቢ ዘሎ መርሚሩ ዝፈልጥ እዩ። ቀደም ተሓቢኡ ዝነበረ ታሪኽ ዝብርብር እዩ። ቀደም ተሓቢኡ ዝነበረ ባህሊ ዝብርብር እዩ። በርቢሩ ጸሚቑ ኸኣ ኣብ ነፍሲ ወከፍ ልቢ ኤርትራዊ ዘስፍር እዩ። ኣባና እዚ ዘሎ ስነ ጥበባዊ የለን። ንስነ ጥበባውያንና ዝተዋህቦም ጸጋ ኣይተጠቐምሉ፣ ነቲ ተዋሂቦም ዘሎ ጸጋ ኣይተጠቐምሉ። ነዚ ህዝቢ እዚ እንታይ ከም ዝገብረሎም ሓለፋ ኣይፈልጥዎ። ነቲ መንግስቲ እንታይ ከም ዝገብረሎም ዘሎ ሓለፋ ኣይፈልጥዎ። መንግስቲ ሓለፋ ክገብረልካ ከሎ ንህዝብኻ ክትጠቅም፣ ሃገርካ ክትዕቅብ፣ ናጽነትካ ክትዕቅብ፣ ልእላውነትካ ክተኽብር፣ ንህዝብኻ ክተኽብር፣ ታሪኽካ ክተበርክት ደኣ እምበር ብስስዕትን ምግባትን ነዚ ሃገር ዘሎን ዘየለን ክተቕርበላ ኢሉ ኣይኮነን። ንኹሉ ሓለፋ ተገይሩ፣ ሓለፋ ዝበሃል ካባኹም ሪኤ ኣይፈልጥን እየን። ሓለፋ ካይገበርኩም ነዚ ህዝቢ፣ ሓለፋ ካይትገብሩሎም ኣለኹም። ዝሓለፈ 10 ዓመት ርኢናኩም። ፍጹም ህዝቢ ኤርትራ ካብ ገንዘቡን ነብሱን እናጎየየ፣ እስኻትኩም ግን ካብ ገንዘብ ኤርትራ፣ ህዝቢ ኤርትራ ገንዘብ ክትምሕቑ ትጎዩ። ህዝቢ የቕልበልኩም ዶ? እወ የቕልበልኩም። ኣነ ኣካል ህዝቢ እየ። ኣካል ህዝቢ እየ። ነታ ክልተ ሰለስተ ትደርፉላ ዘይተኣደነ ገንዘብ ትሓትዎ። ዋይ? ስለምንታይ? ንስኻትኩም ከ ኤርትራውያን ኣይኮንኩምን? ንስኻትኩም ከ ክትምክቱ ይግብኣኩምን እዩ? ናይ ንግዲ እኮ ኣይኮነን እቲ ትኸድዎ። ናይ ንግዲ እንተኾይኑ ኸኣ ኤዲት ግበሩ። ንሕና ነዚ ሃገር እዚ ነበርክተሉ ኣለና። ዝኣታዊ ገንዘብ ኣብ ምንታይ ይውዕል ኣሎ? መን ክንደይ ኣትዩ? ነቲ መንግስቲ ኣረክብዎ። እንድሕር ናይ ህዝቢ ኮይኑ ዝስምዓኩም እንተኾይኑ ኤዲት ኣብ ምግባር ታራ ኣለኩም። መዓልኡ ክተፍልጥዎ ነቲ መንግስቲ እውን ጽቡቕ ኣለኹም። ኣብ ከምዚ ዝገበርናዮ ኣበርክቶ፣ ኣብ ከምዚ ዝገበርናዮ ኣበርክቶ፣ ክንድዚ ሰብ ኣትዩ፣ ክንደይ ከ ኣታዊ ገይሩ፣ ክንደይ ከ ወጻኢ ነይሩ፣ መንግስትና ክኸይድ ኣለዎ። ንምንታይ? ኣካል ናይ መኸተ ስለ ዝኾነ። ስለዚ ስነ ጥበባውያንና ምሳና፣ ምስቲ ንሕና ዘለናዮ፣ ኣብ ግንባር ዘሎ፣ ኣብዚ ዘለና፣ ምሳና ኣይትመሳሰሉ። ንስኹም ብስስዕቲ ዝተጠላቐኹም፣ ብግብትና ዝተጠላቐኹም ኢኹም ዘለኹም። ንኹልኹም ኢለ ኣይኮንኩን፣ ግን ኣለኹም ከኣ ስቲል ስጋዕ ሕጂ ትጋደሉ። ስጋብ ሕጂ ትጣፍኡ ኣለኹም። እወ፣ ከምኦም ከኣ ክትኮኑ ይግብኣኩም፣ እቶም ተረፍኩም። ዘየለኹም ጠርሽኩም ተኾንኩም ከኣ ጠቕላላ ናብቲ ሕብረተሰብ ምጹ። ኣብ መኸተ መክቱ፣ ኣብ ሰላማዊ ሰልፊ ምሳና ጉየዩ። መዓልቲ ናጽነት ትርጉሙ ፍለጥዎ፣ 20 ሰነ ትርጉሙ ፍለጥዎ። ወፈያ ንስነ ጥበባዊ ኣይምልከቶን እዩ፣ ትኣምኑ ዶ? ወፈያ ንስነ ጥበባዊ ኣይምልከቶን እዩ። ስድራ ሰማእታት ምዕባይ ገለመለ ንስነ ጥበባዊ ኣይምልከቶን እዩ። ኩልኹም ኣይኮንኩን ዝብል ዘለኹ፣ ግን ኣይምልከቶምን እዩ ጠቕላላ። ከምኡ ዝብል ርድኢት ኣብ ነፍሲ ወከፍ ስነ ጥበባዊ ኣሎ ዳርጋ ተበልኩ ምግናን ኣይኮነን። ኣደ ስዉእ ሓብሕባ፣ ካብቲ ኣታዊ ናትካ ሓግዛ። ምኽንያቱ ናይ ንግዲ ኣይኮነን ዘመን ዘለና ኣይኮነን። ሰብ ርሂጹ እንድሕር ዝበልዕ ኣሎ፣ ርሂጽካ ክትበልዕ መሰልካ እዩ፣ ግቡእካ እዩ። ካብቲ ዝረሃጽካዮ ግን ነዛ ሃገር እዚ ኣፍቅራ፣ ኣኽብራ፣ ነቲ ዝእለኻ ከም ናትካ እለ። ሓደ ሓደ ግዜ እንታይ ይብሉ መስሓቕ ኣቕሽሽቲ፣ ሓደ ቀሺ ነይሮም። እንታይ ኢሎም መስለኩም? ሓደ ክዳን ዘለዎ፣ ክልተ ክዳን ዘሎ ነቲ ሓደ ይምቀሎ ኢሉ። ንዓ ሰሚዕኻ ሰበይቱ ነቲ ሓንቲ ክዳን ንሓደ ለማኒ ሂባቶ። ክዳን ተበለ የለን። ክዳነይ ከዳ ወ ንሓደ ለማኒ ሂበዮ። ንምንታይ ሂብክዮ ክዳነይ? ሓደ ክዳን ዘለዎ ክልተ ክዳን፣ ክልተ ክዳን ዘለዎ ሓደ ክዳን ንኻልእ ምቀል ደይበልኩምን። እሞ ኣነ ዶ ንዓኺ ኢለኪ እዩ። ሕጂ ቀሺ ክሰብኽ ከሎ ኩሉ ገብሮ ማለት ኣይኮነን። ዝገብርዎ ክህልዉ ይኾኑ። ስነ ጥበባዊ ኸ ከምኡ ክትከውን ዲኻ ትደሊ? ክትገብሮ ኣለካ በዚ በናፊጥ። ኤርትራዊ ኢኻ፣ ኣብ መኸተ ኣለኻ፣ መክት፣ እዛ ሃገር እዚኣ እጃምካ ኣበርክት፣ ብናጻ እውን ኣገልግል። ኣብ ሰላማዊ ሰልፊ ብናጻ ኣገልግል፣ ኣብ 24 ጉንበት ብናጻ ኣገልግል፣ ኣብ 20 ሰነ እውን ብናጻ ክተገልግለላ ግብኣካ። ኣብ ካልእ እንድሕር ከይድካ ናይ ንግዲ፣ እወ፣ ድረፈላ ብገንዘብካ። እሱ እውን ዕሽር ክፈሎ ንሓደ ሰማእታት ሃብ፣ ዓድል። ምኽንያቱ እቲ ሓለፋ ዝተዋሃበካ ሓለፋ ንሕብረተሰብካ ምግባር ጽድቂ እዩ። ሓላልካ እዩ። ኤርትራዊ ከኣ ኣብለካ፣ ፈቃር ኣብለካ። ከምቶም ቀዳሞት ኣቦታትና ኩኑ። ንሃገር ዘይከፈልዎ ህይወት የለን። ንሃገር ዘይከፈልዎ ግዜ የለን። ካብ ገንዘቦም ኣምጺኦም ንድኻታት ምጽውቱ። ካብ ገንዘቦም ኣምጺኦም ንሃገር ወፍዩ። ንስኹም ግን የለኹም። ሃገር ኢልካ እንድሕር ክትደርፍ ኮንካ ኣፍቅራን ኣኽብራን ንሃገር። ሕለየላ፣ ብናጻ ከኣ ኣገልግለላ። ብናጻ ከተገልግል መንግስቲ ሓለፋ ሂብካ፣ ሓለፋ ዝበሃል ግን እትረፍ ካልእ ኢኹም ዘለኹም እሞ፣ እዚኣ ናተይ ርእይቶ እያ። ኣብ ትመጽእ ዘላ ርእይቶ ንዓኹም ክበኩም እየ። ንተሳተፍቲ ክህብ እየ ዕድል። ብናተይ ጌጋ እንተሎ ንዓይ ከኣ ተጋጊኻ ክትብሉኒ ኣለኩም። ስቕ ኢልካ ጥራይ፣ ኖ፣ ጽቡቕ ኣለኻ፣ ገለ፣ ኣነ ከምኡ ይፈትን እየ። ጌጋ እንተለኒ ጌጋ ኣለካ ሄኖክ ኣብዚ ክትብሉ ኣለኩም። ስነ ጥበባውያን ኩኑ፣ ዘይስነ ጥበባውያን ኩኑ። ስለዚ እቲ ዕድል ንህዝቢ ክህበኩም እየ ኣብቲ ዝመጽእ ዘሎ ፕሮግራም። ሕጂ ግን ጽን ኢልኩም ዝሰማዕኩምኒ ኣዝየ የመስግነኩም፣ ኣዝየ የኽብረኩም፣ ኣዝየ የፍቅረኩም። ኣብ ዝመጽእ ዘሎ ፕሮግራም ኣራኽበና። ከምቲ ወትሩ ክብርን ሞገስን ነቶም ንስለይን ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ስንኩላትና ምንኣስ ሰማእታትና እዮም። ንዖም ከኣ ክብርን ሞሳን ሓበንን ዝሰማዓዮም። ዓወት ንሓፋሽ፣ ዓወተ እግሪ ሒብ ገቢል ኤሪትርያ።